كاب أجرجلو التلفزيون إيرترا عز السلام تانا تقبلوا فنونا مكتالة تركب زخبركم تخاطلتي كم يتمسيو ساعة شعات تقينون رومي سولوس بحتي تحساس زد تلالو زينا ومسنادو حيزنا لكم كريم لنا نمكتالكم بخبر زعدم الشام تولدي فلما كان رستاتهم عب مكتالة بدا HIV تمزجيب زلوا تسيت نزيادة عوض زد الرخ مخان تقليتهم عب نوس زمان دفرا وفري كتابة تريد تخيلوا عب نوس زمان رعت عزر قحدة تكاملنا تكالات محبرة عقل قلوت نمرقات يسرح لهم حاجات أوروبا كلام عبل لبعي كورونا فيروس عب تحت وزطر كم زات ويجلس الله عب مالي شبران عب العلم عسكر سرايت فرنسا نيروكيت متكعت فتي وتهدروا قسكاس تشاينا زعابية ستة وسقات نيتو خوينو خمزلو وانا تحفنا يتخيدان حب مينيستر عنا مس مشارختو بمتحبار ملكفتي HIV نابادو نموراد حيال سرح كالسلاسل مسنحو يفلت كموتسيتو دما اب كل تشحن 10 بزتقبر مسنعتي اتملكفتي ناب 0.30 مئتاويت كم زنقلقله كفلت تخيل له وكيل رينا بينام في الصحتين نحارة حساس علما ومعالتي ايدس مخنيات بمقبار نزدالو تحستو سامسوم هايلة كارباي اب مقتال بدا HIV ايدس تمزجيبو زل عبو وتصيت نزبرخ عوات زدرخ مخانو اب منستر تعنا حلافيت هاد مقودصال الحمام ايدسن بصطاو ركب زم حلالفو حماماتن سيستر نغست تسفا ميكائيل بمخنيات علماو معالتي ايدس مس ايرينا اب زغبرتو قال محتت غريصا ملكفتي HIV اب كلتشحن سلستن ناب استات 4.3 مئتاويت ديبو منبارو زتقاست سيستر نغستي بستخايده وهد ناي مكلخال نطفتات انانقلقله بممصا كاب كلتشحن 16 ناب تحتي 1 مئتاويت كم زورده اب كلتشحن 19 بستقبر مصنعات دما ناب بادنت بسلاسان شوعتن مئتاويت كم زم قلقله بريهام افت زيرو ممكن نبصحو خنقل علنا مالتي حجي افتي حفشاو حزب هري خلنا ملء هاجرنا مالتي نفسو صرات نتي حفشاو حزب ملء نت حزب خوكلا يخلاينا بنفسو صرات تحت 1 مئتاويت يزغلو كاب زمصنا صبصاب اب نفسو صرات زغبر مرمره خوني ولا مصنعتي اب كلت عمت زغبر مالتي هز حجي تحت 1 مئتاويت الله مالتي حجي خابدنا بعشل كاني ناب زيرو قص خنبصحو نفتنا لنا تحت 1 مئتاويت الله اب عمت كاب زحلف 4-5 عام جميرو كلتوي 3 قول طرحهم HIV زحلفهم زلو نسوم كمان انتايهم سلمتي حليفهم لنا هريو خلنا اتن عديتاتو مدحنيتن بقبو زي وسدا زنبراي حجي افتا زيرو تبلني علم كن بصحه تسفلنا مالتي بزواتات كنريو خلنا ابتا حفشاو حزب دارغه كل حد تحت 1 مئتاويت قرب اب غاش باركن اب سيمينو اب حرن قرب كببل مالتي منستر تعنا كاب كلتشان 11 جميرو ملكفتي HIV ناب بادن موراد اب مبرح نقحاتن اغبابات مكلخالن اتوكيرو كسرح مصنحو بز مسرت كا افلطور الرايان حبرتسب لعل 87 مئتاويت كم زبصحي بمتقاس عمتاوي بولنتوم مرمرا ناي زغبرو منسيات قصري لعل 9 شح مبصحو ناي زمر ايا كم زخونه بريهام 9 مئتاويت HIV زلوم سبات كنتاتون كفلط خدلوم بوحد مالتي توم 9 مئتاويت كنتاتهم تدافليتهم كم زلوم فليتهم 9 مئتاويت كباتهم كابو حدو مدحنيت كجمرو انتدا مدحنيتهم بقبو جمبيرون كا 9 مئتاويت كابون كا كتفيروس ابزير رايلو درجه بصح مالتي حجي ابزير رايلو درجه اندحر دبصح كوينو كا مدحنيتهم محصبو تخاتاتيلهم يدس بهال كاب عالم كطفي حجي دلزول مكلخالن ملاين معرمعر يدخيت توم HIV زلوم نفسهم قاليلهم مدحنيتهم كوسدلهم مدحنيتهم بقبو انت راوسيلهم هيوتهم بصبو مرحت رح يكوني يتم تحلفون بمنصرو يغدلي بقبو مدحنيتهم وسيلهم ابزير رايدو درجه اندحر بصح فيروس فواس يكون انطالا لا يطفوني تخحلفو زنورم ب 96 مئتاويت يغدل حجي 96 مئتاويت بو هدل كله كمزي طرف مكالخل يخسدلو حجي توم مدحنيتهم دوسو 96 مئتاويت يغدل 4 مئتاويت كا بخال مداي كنسرح لها كلالنا
ፀረ HIV መድሃኒት ዓቕሚ ናይቲ ቫይረስ ኣብ ደም ስለ ዘጉድል እቲ ቫይረስ ናይ ምትሕልላፍ ዓቕሙ ብ96% ይንክዩ ዝበለት ሲስተር ንግስቲ ኣብ ኤርትራ ዝበዝሕ መልከፍቲ ዘጋጥሞም ኣካላት ሕብረተሰብ ብመጽናዕቲ ተለልዮም ስለ ዘለው ካብ ወርሒ ጥሪ 2021 ጀሚሩ ካብ መልከፍቲ HIV ልዕሊ 92% ዝከላኸል መድሃኒት ብፍላይ ንፋይቶት ክወሃብ ዝወፀ መደብ ንምትግባር ጎስጓስ ይካየድ ከም ዘሎ ሓቢራ ኣብኦም ዳኣንፈተ ናይ ምክልኻል ይኹን ናይ መድሃኒት ምውሳድ እዩ ወይ ከዓ ትምህርትን ስልጠናን ወሃብ ቅርብ ናይ መድሃኒት ኩሉ ግዜ ኣሎ እተን ፋይቶት ከኣኒ እቲ ጽቡቕ ነገሩ ብናይ መዘና ትምህርቲ ዝተጠርነፋ እዩ መብዛሕትአን ትምህርቲ ኩሉ ግዜ ይወስድ ኣይና ብትሕቲ ሚኒስትር ዕዮን ሰብኣዊ ድሕነትን ኮላይ ንሕናን ኮይና ማለት እዩ መድሃኒትን ከዓ ብግቡእ ወስድ ኣይና 91% መድሃኒትን ወስዳ ማለት እተን HIV ዘለውን ኩነታት ንፈልጣይን መድሃኒትን ወሲደን ካት ቫይረስ ኣብ ዘይራእሉ ደረጃ ይበፅሓ ማለት እዩ ሓድሽ ኣገባብ እውን ዝተኣታተወሉ ሕጂ ልክ ኣብዚ ዓመት እዚ ክንገብሮ ዝነበረና ብኮቪድ-19 ተናግዩ ሕጂ ግን ምድለዋትና ቀሪብና ኣብ 2021 ክንጅምሮ ኢና እሱ ሕጂ ሓደ እንታይ እዩ ኣብ ፋይቶት መከላኸል መድሃኒት ምሃብ ካብቲ ፀረ HIV መድሃኒት ኮይኑ ነተነፃ ዝኾነ ተንዘለውን ሙሉእ መድሃኒትን ኮስዳ ዕድሜን ልክዕን ወስዶ ስፈልጠን ኸዳ ነፃ ዝኾነ ግን ከም ተወሰኸ መከላኸል መተካታ ኣይኮነን ኣብቲ ርእሲ ኮንዶም ገይረን ዝከላኸላሉ መከላኸል መድሃኒት ንኽጅምር ሕጂ ሓደቲ ናይ ምርመራ ቤተ ተሕዘነት ነፃ ዝኾነ ከም መከላኸል መድሃኒት ክጅምር ኣብ 4 ዞባ ትምህርቲ ሂምና ብውሕዱ ቁፅሪ ገይርና ነተን ናይ ምዘና ስልጠንቲ ናይ ፋይቶት ከዓ ትምህርቲ ሂምናየን ሕጂ እዚ ካብ ዝመጽእ ዘሎ ዓመት እቲ መከላኸል ክወሃብን እዩ ኣብ ኤርትራ ንግዳያት HIV AIDS ዝወሃብ ናይ መናውሒ ዕድመ መድሃኒት ፀገም ከም ዘየለ ምስ ቫይረስ ዝነብሩ 8900 ዜጋታት ከዓ መድሃኒት ብስሩዕ ከም ዝወስዱ ዝገለጸት ሲስተር ንግስቲ ኩነታት ኮሮና ቫይረስ ኣብ ንጥፈታቶም ዝጥቀስ ጸልዋ ከም ዘይገበረ ሓቢራ ኣብ ንኡስ ዞባ መንደፈራ ከብትን ጤለበጊዕን ናይ ምኽታብ ወፍሪ ከም ተኻየደ ሓኪም እንስሳ ወይዘሮ ሕብረት መድሃኒ ሓቢራ በቲ ኣብ 20 ነቁጣታት ዝተኻየደ ናይ ክታበት ወፍሪ ልዕሊ 43000 ከብትን ጤለበጊዕን ፀረ ፍሮማይን ሕማም ምቁላዕን ክኽተባን ከለዋ ኣኽላባት ድማ ፀረ ሕማም ዕቡድ ከልቢ ከም ተኸትቡ ወይዘሮ ሕብረት ወሲኻ ገሊጻ እቲ ኣብ 67 ዓድታት ዝተኻየደ ወፍሪ ክታበት ሳላ ልዑል ምትሕብባር ወነንቲ ጥሪት ኣብ ውሽጢ 10 መዓልታት ከም ተዛዘመ ጠቂሳ ድማ ሸፈነ ክታበት ምስ ናይ ዝሓለፈ ዓመት ክነጻጸር እንከሎ ብዕጽፊ ከም ዝወሰኸ ኣፍሊጣ ሓላፊ ጨንፈር ሚኒስትር ሕርሻ ኣብ ንኡስ ዞባ መንደፈራ ኣቶ በረኸት ተኽለስላሴ ብወገኑ ጥሪት ሎም ዓመት ዝኣክል ቀለብ ስለ ዝረኸባ ኩነታተን ኣብ ጽቡቕ ደረጃ ከም ዝርከብ ብምሕባር እቲ ናይ ክታበት መደብ ሓሊፎም ዝረኣዩ ሕማማት ንምውጋድ ዝዓለመ ምዃኑ ሓቢሮም ካብ እንስሳ ናብ ሰብ ዝመሓላለፉ ሕማማት ከቢድ ሳዕቤን ከኸትሉ ከም ዝኽእሉ ዝጠቐሰ ኣቶ በረኸት ህዝቢ ብሓፈሻ ሓረስቶት ድማ ብፍላይ ጥሪቶም ብግቡእ ከኽትቡ ዝሓመማ ጥሪት ምስ ዝርከባ ከዓ ተቐላጢፎም ንዝምልከቱ ኣካል ክሕብሩ ተማሕፂኖም ሚኒስትሪ ሕርሻ ኣስታት 1.5 ሚልዮን እንስሳታት ንምኽታብ ዝዓለመ መደብ ኣብ መላእ ሃገር የካይድ ከም ዘሎ ዝፍለጥ እዩ ኣብ ንኡስ ዞባ ለጓዓን ሰባ ምምሕዳር ከባቢ ሊባን መደባት ምግራብን ዕቃበ ሕዛእትን ጽቡቕ ውፅኢት ከም እተረኽቦ ተሓቢሮም ንጸብጻብ ወኪል ኤሪና መብራህቱ ኣሚነ ኣዝየ ብርሃነ ምግራብ ማለሲ ዝናብ ክመፀካ ክእል ልምዓት ክመፀካ ክእል ዘርኢ እኽሊ ክትረክብ ትኽእል ገረብ ዘለዎ ሃገር ወይ ገረብ ዘለዎ ዓዲ ጠሚያ ኣይክጠምን ማሉ ኣይጠምን እዩ ሰቡ ኣይጠምን እዩ بقطعة زناب كذون وصلت غير منج نايت قرب هو منج نايت لمعات كاني أتي زناب نايجيتها تعرق عيسلت هنا أنا قربنا كابدنا أسناد عابينا نحلو يدو نبرت من محدار كباب ليبان وزوبالوغو عن سباب ورحنا حسناي زعمتها بحرم حزات عد قالايز تخلوا فلستات زباز حكم ترقى وكيل إرينا حبيرو صلى ببقوان السلاسل نتفتات مقرب اتحرم حزاتي الناس السنة يخيد كم زلو زحبرة أكايدس رح من محدار كباب الليبان آتو تسفاي كسته أب حبرة سب سريتو زلو نقحت زمسكان مخانو قليتو تحرم حزات بالني عند قليك أصال دا أمر كم تتبعها حرمي تهزبي نعقو تقداس النتن بحالية محلو وصلو زلو وخوانا نقر ندهريد ملو سلي الله لذي أبزلو واحد جدور زيادة نلعلو قول
ናይ ኩሉ ትጽቢት እዩ ነበርትን ኣብ ሓለዋ ኣግራብ ዝተዋፈሩን ኣብ ዝሃብዎ ርእይቶ ኣብ ትሕሩም ሕዛእቲ ኣስታ 36 ዓይነት ኣግራብ ከም ዘሎ ሳላ ዝተኸናኸንዎ ድማ ብጽቡቕ ከም ዝዓመረ ጠቒሶም ድሮ እንስሳታት ዘገዳም ክረኣይሉ ጀሚሮም ከም ዘለው ኣረዲኡ 35 ዓይነት ኣግራብ ኣሎ ብዚ ይወልድ ኣሎ ኣብዚ ቦታ ዝደይ ነበረ ከም በዓል ወይባ ከም በዓል ጭጎኖ ከም በዓል ቀንጠብ ጻዕዳ ውን ቀይሕ ከም በዓል ጫዓ ሓደስቲ ፍጥረት ፈጥር ኣሎ ብዚ ዓንቋ ገለ እዚ ብጣዕሚ ንሕና ንዞባና ማእኪልና እንዳ ሕርሻን ማሕዳር ዓድን ህዝብን ኮይኑ ብጣዕሚ ብጽቡቕ ኣካያድ ኣሎ ዳርጋ ሰሜናዊ ባሕሪ ኸውን ኣሎ ዓይንኻ ትሪኦ ኣለኻ ደይሪእና ገረብ ንርኢ ኣለና ንሕጂ በርሹ ዝነበረ ገረብ ኣብ ህይወት ትምለስ ኣሎ ንኣገዳስነት ሕሩም ሕዛእትን ዝግበረሉ ምክንኻንን ዝጠቐሰ ኣመሓዳሪ ንእዞባ ለጓዓን ሰባ ኣቶ ኣብርሃም ሓጎስ ነበርቲ ምምሕዳር ከባቢ ሊባን ረብሓ ሕዛእቲ ብግቡእ ተገንዚቦም ኣብ ምክንኻንን ምዕቃብን ዘካይድዎ ዘለዉ ንጥፈት ብምምጓስ ክዕቅብዎን መደባት ምግራብ ብዝሰፍሐ መልክዑ ከዘውትሩን ኣዘኻኺሩ እዚ ሕጂ እቲ ህዝቢ ስለ ዝሓለዎ እምበር ነዚ ንምብራስ ኣብዚ ዘሎ ሰራው እዚ ኣዋልዕ ንሪኦ ዘለናስ ኣዋልዕ ኣብዚ ግዜ እዚ ኣበየናይ ቦታታት ትርኢ ከክንድዚ ኣዋልዕ እዚ ከም ቅርሲ ኮይኑ ተታሓይዙ ነዚስ እዚ ናይ ቦታትና ናይ ቀደም ኢልካ ከም ቅርሲ ገይሮም ከምዚ ዓይነት እዚ ኩሉ ሕጂ ንሪኦ ዘለና ከም ቅርሲ ተቐመጠ ነገር መነጽና እዚ ሕጂ እምነት ዘምጽኦ እቲ ናይ ቦታትና ውርሻ ኢሉ ከም እምነት ኣሚኑሉ ዓቂቡ ዝጸንሐ ነዚ ዕቃበ ዝውን ዓቂቡ ስጉም ዘሎ ስለዝኾነ እዩ ኣብ 350 ሄክታር ዝተለኮነ ሕሩም ሕዛእቲ እትውንን ምምሕዳር ከባቢ ሊባን በብዓመቱ መደባት ምግራብ እናካየደት ኣብነታዊት ምምሕዳር ከባቢ ተባሂላ በሚኒስትሪ ሕርሻ ወረቐት ምስክር ከም ተዋህባ ይፍለጥ ኣብ ደቡብ ቀይሕ ባሕሪ ንኡስ ዞባ ኣራዕታ ዝርግሐን ተጠቃምነትን ትካላት ማሕበራዊ ኣገልግሎት ንምርግጋጽ ይስራሕ ከም ዘሎ ኣማሕዳርቲ ንኡስ ዞባ ኣቶ ሃብተኣብ ገብረኣብ ሓቢሮም ነበርቲ ኣብ ቀረባኦም ተጠቀምቲ መሰረታዊ ኣገልግሎታት ክኾኑ ብዝተገብረ ጻዕሪ ቀረብ ጽሩይ ስተማይ ከምኡውን ኣገልግሎታት ጥዕና ትምህርትን መጓዓዝያን በብኻቢኡ ተዋዲዱ ከም ዘሎ ኣፍሊጦም ቆልዑ ኣብ ግቡእ ዕድመኦም ትምህርቲ ክጅምሩ ወለድ ድማ ብመደብ ትምህርትን ዓበይቲ መሃይምነት ከጥፉ ከም ዝበቕዑ ዝጠቐሰ ኣቶ ሃብታብ ኣብ 5 ምምሕዳራት ካብ ዘለዋ ትካላት ጥዕና ኣብ ምውሓዝ ጥዕና ህዝቢ ዓብዪ ኣስተዋፅኦ ይገብራ ከም ዘለዋ ገሊፆም ኣብ ትካላት ጥዕና ናይ ዝሓርሳ ኣዴታት ቁፅሪ 50 ሚእታዊት በፂሑ ከም ዘሎ ዝሓበረ ኣቶ ሃብታብ ነዚ ናብ 100 ሚእታዊት ክብ ንምባሉ ሓያል ጻዕሪ ከም ዘድሊ ብምግላጽ ሎም ዓመት ብዝነበረ ህጡር ክራማት ጥሪት እኹል ሳዕርን ማይን ረኺበን ኣብ ጽቡቕ ኩነታት ከም ዝርከባ ኣፍሊጦም ኣማሕዳር ንዞባ ኣራዕታ ኣቶ ሃብተኣብ ገብረኣብ ኣብ መወዳእታ ንዝጸንሐ ኣገልግሎታት ምስፋሕን ንምዕባልን ብዝካየድ ዘሎ ጻዕሪ ሎም ዓመት ኣብ ራሞዳን ሓደስቲ ትካላት ጥዕና ተሃኒፀን ከም ዘለዋ ኣፍሊጦም ዜና ውሽጢ ሃገር ዝኽትከታተሉ ፀናሕኩም ነይሩ ክቡራት ተዓዘብትና ድሕሪ ዝሓፀረ መሰጋገሪት ኣህጉራዊ ዜና ሒዘ ክምለሰኩም እየ ምሳና ፅንሑ بدرجة عالم تقلال بكورونا فيروس نايز تلخ في سبات قصري ناب العلي سوسان سلستنت بشدشت مليون نايز موت دما ناب العلي حادنت ب4 مليون كب كم زبالة بزقلة صل زلو كالاي معبل لبعين مكوت صارر تريد الجراتات زصنع هاجرات أوروبا زصنع سقات بزل علامة أن كم التغنطته يجلس علوام بمسارات صبصوات عنا أبتاب خلاي معبل لبعي كورونا فيروس بخبيت تسألي زنبرت فرنسا أبز حلفة 24 ساعات لعل 4 شحمل كفتي كم التمزجبة زد ما دحر ورحنا حاسة تزتحت متن مخانو تجليسهم بتمساسالي بريطانيا متن حدش ملكفتي ب3 ميتاويت كم زوجة لزحبرو صبصوات بمخنيات بعرات لدتن حدش عمتن حيال خبتي تصنيع صنح جراتات نمل عالوتن كم زلو أفليتهم منجست جرمن بوغنو زتوسد سقمتات نتلبعي أب مكوصار العل إجام غيرو كانتلو زيغاتات ززوترو تنقاغن ناي مكل خال سقمتاتن مزي حيلو سالساي معبل لبعي كخصت زلو تقولو العل مخانيو أتنكيغو زلو بأنصار نايزي أب أحقور إيروبا زترخ بعوت أب أمريكا أب زحالف 24 ساعات مز تمزقبة لعلميتن سوسان شح حدش ملكفتي دميرو تغلال قصري ملكفتين أباستات 14 مليون نايز موت دما نابل علي كل 274 شح كبيلو خمزلو تقليصهم حيال خفلات هاجر دما زيغاتات أبايتهم كتصنحو زجددو سانتات احليفن اللوام
ኣብ ማሊ ዝንቀሳቐሱ ምስ አልቃዒዳ ምትእሳር ከም ዘለዎም ዝግለጹ ሽበራያን ኣብ ልዕሊ ኣብ ሰሜናዊ ሸነኽቲ ሃገር ተደኪኑ ዝርከብ ማዓስከራት ሰራዊት ፈረንሳ ናይ ሮኬት መጥቃዕቲ ከም ዘካየዱ ተቃሊሖም በቲ ትማሊ 30 ሕዳር ኣብ ዞባታት ኪዳል ሜናካን ጋዎን ዝተፈጸመ መጥቃዕቲ ኣብ ልዕሊ ሰብ ይኹን ንዋት ዝወረደ ዕንወት ከም ዘየለ ኣዘዝቲ ናይቲ ኣብ ማሊ ተዋፊሩ ዝርከብ ልዕሊ 5000 ኣባላት ዘለዎ ሰራዊት ፈረንሳ ኣፍሊጦም እዚ መጥቃዕትታት እዚ ሰራዊት ፈረንሳ ብ10 ሕዳር ብዘካየዱ ስርሒት ላዕለዋይ ኣዛዚ ጨንፈር አልቃዒዳ ኣብ ሰሜን ኣፍሪቃ ምንባሩ ዝተገልጸ ሽበራዊ ከም ተቀትለ ድሕሪ ምቁልሑ ይስዕብ ብምህላው መልሰ ግብርናቱ ክኸውን ዘሎ ተኽእሎ ልዑል ምዃንዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ ዘለዉ ሚኒስትር ምክልኻል ፈረንሳ አንጻር ኣብ ሰሜናዊ ሸነኽ ማሊ ዝንቀሳቐሱ ሽበራያን ዝተበገሰ ስርሒት ብዝሓየለ መልክዑ ክቕፅል ምዃኑ ገሊጹ ዘሎም ፈረንሳ ኣብ ማሊ ኣዋፊራቱ ዘላ ወተሃደራዊ ሓይሊ ይኹን ኣብቲ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ዛጊት ኣብ ምርጋፅ ዘላቕ ሰላም ዝተፃወቱ ተራ ትሑት ምዃንዮም ምስቲ ሃገር ቅርበት ዘለዎም ተንተንቲ ዝሕብሩም ቡርኪና ፋሶ ኒጀርን ጫድን ዝርከበን ሃገራት ዞባ ፀጥተን ብመጥቃዕትታት ሽበራውያን ሓይልታት በኣልታ ተፀሊዩ ከም ዝርከብ እዩ ዝግለጽ ወተሃደራዊ ገስጋስ ቻይና ዝዓበየ ፀጥታዊ ስጋት ኪዳን ሰሜን አትላንቲክ ኔቶ ኮይኑ ከም ዘሎ ጸሓፍቲ ኪዳን ጄንስ ስቶልተንበርግ ሓቢሮም ጄንስ ስቶልተንበርግ ትማሊ 30 ሕዳር ንሚኒስተራት ጉዳያት ወፃኢ ኣባል ሃገራት ኣብ ከተማ ብራስለስ ኣብ ዝሃቦ መግለጺ ቻይና ኣብ መዳይ ምክልኻል ገዚፍ ወፍሪ ትገብር ከም ዘላ ብምጥቃስ ኣባላት ኔቶ ክመጽእ ንዝኽእል ስጋኣት ንምምካት ጥምረተን ክሕይላ ጸዊዑ ቻይና ኣብ ምዕባል ኣጽዋር ትገብሮ ዘላ ምንቅስቓስ ንኻልኦት ሃገራት ዝደፋፍእ ምዃኑ ዝወቐሰ ሽቶልተንበርግ ኣባል ሃገራት ክቐስና ከም ዘይግባእ ኣተሓሳሲቦም ቻይናን ሩስያን ዝዓበያ ፀጥታዊ ስጋኣት ምዃነን ኪዳን ሰሜን አትላንቲክ ኔቶ ኣቐዲሙ ምሕባሩ ይዝከር እቲ ኪዳን ኣብዚ እዋን እዚ ብኸፊል ተዳኺሙ ከም ዘሎ ዝገልጻ ገለ ኣባል ሃገራት ዳግመ ምሕዳስ ከም ዘድልዮ ክሕብራ ጸኒሐን እየን ኣብ 2020 ኣብ ልዕሊ ጫካታት ኣማዞን ዘጋጠመ ብርሰት ካብ ዝሓለፈ 12 ዓመታት ዝለዓለ ምዃኑ ጸብጻባት ሓቢሮም ብመሰረት ቶም ጸብጻባት መጠን ብርሰቲ ጫካ ብ9.5 ሚእታዊት ማለት ብልዕሊ 11,000 ትርቢዒት ኪሎሜትር ከም ዝወሰኸ ተፈሊጦም ብሰንኪ ዕንወት ብራዚል ኣብ ምግታእ ክሊማዊ ለውጢ ክትበጽሖ ወጢና ዝነበረት ዕላማ ክሰምር ከም ዘይክእል ኪላታት ኣከባቢ ኣሚቶም መንግስቲ ብራዚል ነቲ ኣከባቢያዊ ዕንወት ንምግታእ ዝጥቀስ ተራ ከም ዘይተፃወተየን ተጣበቕቲ ኣከባቢ ዝወቕሱም ይኹን እምበር እቲ መንግስቲ ብርሰት ጫካታት ኣማዞን ንምግታእ ይፅዕር ከም ዘሎ ብምጥቃስ ነቲ ወቐሳ ፖለቲካዊ ድፍኢት ከም ዘለዎ ብምግላጽ ክነጽጎ ጸኒሕሎም ብደረጃ ዓለም ዝሰፍሐ ጫካታት ኣማዞን ብግቡእ ምዝዕቀብ ኣብ ምግታእ ክሊማዊ ምዝባል ልዑል ኣስተዋፅኦ ከም ዝህልዎ እዩ ዝግለጽ መንግስቲ ካናዳ ብሰንኪ ኮሮና ቫይረስ ንዝተሃስየ ቁጠባ ሃገሩ ዳግም ንምብርባር 77 ቢልዮን ዶላር ክስልዕ ወሲኑ እቲ ባጀት ቁጠባት ሃገር ንምሕዋይ ድሕሪ ካልኣይ ውግእ ዓለም ካብ ዝተሰልዐ መጠን ዝዓበየ ምዃኑ ጸብጻባት ኣመልኪቶም እዚ ብገምጋም 4 ሚእታዊት ካብ ጃምላ ሃገራዊ እቶት ካናዳ ከም ዝሽፍን ዝተገልጸ ባጀት ብሰንኪ ኮሮና ቫይረስ ንዝተሃስያ ጽላታት ንምሕጋዝ كتابت نايت فيروس نمزرقاح كمون بزي شغلة تريفهم نزلو وقنات نمرداء كوعل مخانو تقليسهم بسنكي لبع كورونا فيروس متن شغلة عالبونت كندا نبقاستات 9 ميتاويت كم زدية بيو زتكاس لبدا كورونا فيروس اب زحالف 7 عامتات ترى زي فلت محبر الطواوت اقامات كم زختليو سقلاتهم መንግስቲ ቻይና ኣብ ጉዳይ ሆንግ ኮንግ ምትእታው ከም ዝገበሩ ንዝገለጾም 4 ኣሜሪካውያን ሰብ መዚ ከም ዝኣገደ ኣፍሊጦም እዚ ትማሊ 30 ሕዳር ዝጸደቐ እገዳ እቶም ሰብ መዚ ናብ ቻይና ከይገሹ ዝኽልክል ምዃኑ ሚኒስትሪ ጉዳያት ወጻኢ ቻይና ሓቢሮም ኣሜሪካ ንፖሊሲ ሓንቲ ቻይና ከተኽብር እትጽውዕ ቻይና ኣብ ጉዳይ ሆንግ ኮንግ ንዝግበር ምትእታው ብትርኽ ትቃወሞ ምጽንሓ ጸብጻባት የረዱም بزي كاز منغستي ቻይና አሜሪካ ኣብ ጉዳይ ደሴት ታይዋን ትገብሮ ንዘላ ምትእታው በተመሳሳሊ ይቃወሙ ከም ዘሎ ይፍለጥ ዲፕሎማሲያውን ንግዳውን ዘይምቅዳው አሜሪካን ቻይናን በብእዋኑ እና ሓርፈፈ ይመጽእ ከም ዘሎ ተንተንቲ ይገልጹ ንሎም በሕት ሓሳስ ሰዓት 9 ምሽት ተላሎ ዜናው መሰናዳው ተዛዚሙሎ ብርክምሸት